سلام نقعد على المزوم كاب سفر عليه سوشيال ميديا كاب فيسبوك تيك توك او نخيل كاب يوتيوب كاب سفر عليه ويكا سفر عليه ارستات ريهم نابز فيديو مسيهم عليهم مجمريا هذا نعاقاتكم ابينا يكفال نايز فيديو خدكم كثريو كم زلكم نمراي زاكل ويكا نمرر قاعد زاكل مالتي ابز فيديو نتنكفو مارستات ويكا نزارر بلو مارستات حسر بلا قلصلكم دحريو بحدا نابناتي اوفيس كيدنا اب اوفيس كيدنا خا تزرزرات كنريو بينا ኣብዚ ቪድዮ ንዘራረበሎም ኣርእስታት ናይ መጀመርያ ኣርእስቲ እንታይ ዝብል ንምንታይ የነዛ ቪድዮ ክሰርሓ ወሲብ ዝብል ኣርእስቲ ከለዎ ናይ ድሕሪኡ ትሬዲንግ እንታይ እዩ ሕፅር ቢልና ነቶም ኣፍልጦ ዘይብልኩም ነዚ ንስኻትኩም ትደልይዎ ሓበሬታ ብዝምጥን መልክዑ ንዘራረብ ኢና ድሕሪኡ ብዛዕባ ፕሮፊርም እንታይ እዮም ክንዘራረብ ኢና ማለት እዩ ፕሮፊርም እንታይ እዩ ንዘራረብ ኢና أمود أتاخا أنا كابزي ناي كم يتشرح كابيتال كبير نزلوا كامباني كم يقرأ كم زجاجة أخو ويك أخمي قرأ البروسس كم صراحة هو زريكم كوني مالتي أن أمود أتا زعبا كيف أوي كنزار ربنا أن بدو ساقون نحنا كم كوميونيتي ويك كم ناي تريدينج كوميونيتي مالتي أبزي فاينانشال ماركت نبو أقدر قلت ويك نقرب لكم عدلات زلوا كوني مالتي هذا فيديو زرزر نمبراي ناب اوفيسي كنكيف نقلالنا سلام ناب اوفيسي مسئنا لنا قاعد عن مصوم اقد بابيله كم زلالكم مسرت مالتيو ابزي فيديو استفر عليه نجارربلو ارست خلوي مالتيو غلاغابتر استي كمئتوي مالتيو እዚ ቪድዮ ንምንታይ ምክንያት ሰሪሐዮ ወይ ከዓ ሸር ዝገበረኩም ዘለኹ ዝብል ክኸውን ማለትዩ ነዚ ቪድዮ ክሰርሖ ዝገበረኒ ሰለስተ ምክንያት ኣለው ንሳቶም ሸር ዝገበረኩም ክኸውን ማለትዩ እቲ ቀዳማይ ኣብዚ ልዕሊ 60 ትሪልዮን ዝኣክል ዲጂታል ገንዘብ ዝንቀሳቀሰሉ ፋይናንሻል ማርኬት ማለት እዩ ዘለና ተሳታፍነት ውሑድ ኮይኑ ስለዝተራእየኒ እዚ ዕድል ከም ዘሎ እዚ ዕድል እዚ ከም ዘሎ ንዓኻትኩም ሼር ንምግባር ወይ ከዓ ዘሎ ሓበሬታ ንምክፋል ማለት እዩ ብተወሳኺ ከም ሕብረተሰብ ማለት እዩ እቲ ኣብ መንጎና ዘሎ ናይ ጽቢብ ኣተሓሳስባ ፍልሊ ኣውጽኢኻ ማለት እዩ ከም ሕብረተሰብ ሓደ ጽቡቕ ኣርኣያ ክንከውን ንኽእል እሞ ከዓ ካብዚ ንነብሮ ዘለና ህይወት ዝሓሸ ህይወት ክግባአና እዩ ኢለ ስለ ዝኣምን ክንከውን እውን ንኽእል ኢና ኢለ ስለ ዝኣምን ብተወሳኺ ከም ሕብረተሰብ እውን ኣባይ ዘሎ ንእሽተይ ፍልጠት ካብቲ ሓደ ዘሎ ንእሽተይ ፍልጠት ሼር ብምግባር እውን ዝሓሸ ዓወታት ከነምዝግብ ንኽእል ኢና ኢለ ስለ ዝኣመንኩ ዋላ እኳ ብዙሕ ፍልጠት ኣለኒ ኣይበል ግን እቲ ዘለኒ ድሩት ዝኾነ ፍልጠት ናብ ሕብረተሰብ ናተይ ንምምሕላፍ ወይ ከዓ ንምምሃር ዝኣክል ማለት እዩ ብተወሳኺ እታ ሳልሰይቲ ምክንያት ነዛ ቪድዮ ዝሰርሓላ ዘለኹ ምክንያት እንታይ እዩ ክሓተኩም ክእል ኢና ንዓኻትኩም ንስኻትኩም እውን ክትፈርዱ ትኽእሉ ኢኹም ማለት እዩ ሓደ ሰብ ከምዚ ክብል ሰሚዐ ነይረ ማለት እዩ ሓደ ዓብ ሰብ እዩ እንታይ ኢሉ ኣብ መጽሓፍ ቅዱስ ሓደ ኖህ ዝበሃል ሰብኣይ ካብ ብዙሓት ህዝቢ ከም ዝተረፈ ይዛረብ ሕጂ እንታይ ክብል ኢሉ ነታ ሓሳብ ኣምፂዋ ኣብ መጽሓፍ ቅዱስ እዩ ኖህ ኣምላኽ ወይ ከዓ ፈጣሪ ማለት እዩ ከምዚ ተዝብሎ ነይሩ ካብ እንስሳታት ሓደ እንስሳ ምረጽ ምሳኻ ድተርፍ ምሳኻን ምስ ደቅኻን ሓደ እንስሳ ምረጽ ካልኦት እንስሳታት ክጠፍኡ እዮም ከምቶም ዝጠፍኡ ሰባት ምክንያቱ ካብቶም ሰባት ኣይ ዓብዩን እዮም ተዝብሎም ነይሩ ወይ ከዓ ተዝብሎ ነይሩ ኖህ ከዓ ናብ በረኻ ኸይዱ ነቶም እንስሳታት ኣኪቡ ላይክ ሎማዓንቲ ኣምላኽ ከምዚ ኢሉንሎ ኣኪበኩም ዘለኹም ምክንያት ከዓ ዓለም ብማይ ክትጠፍእ እያ ስለዚ ኣብዛ ትርእይዋ ዘለኹም ገረብ ቀልጢፉ ዝሓኾረ ወይ ከዓ ዝደየበ እንስሳ ምሳይ ክወስዶ እየ እንተ ካልኦት ግን ከም ዓለምኩም ክትጠፍኡ ኢኹም ተዝብሎም ነይሩ ኖህ ንስኻትኩም ከም ሰብ እንታይ ምበልኩም ነይርኩም ምክንያቱ ነንበሳ ምስ ህበይ ኣይተወዳድሮን ኢኻን ንኣድጊ ምስ ነብሪ ተወዳድሮን ኢኻን ነናቶም ጽባቐ ነናቶም ሓይሊ ነናቶም ኣፍራይነት ኣለዎም ዞም እንስሳታት እዚኣቶም ማለት እዩ ኣብ ተፈጥሮ ኦኬይ እንድሕር ዳ እዚ ኖህ ከም ዝገብር ነይሩ ትክክለኛ ዝኾነ ውሳነ ይኮነ ወይ ከዓ ርትዓዊ ዝኾነ ፍርዲ ኣይኮነን እንድሕር ዳ ተልኩም ወላ ካብ ኣብ ኩለን ኣይንበል ኣብ መብዛሕትአን ሃገራት ናይ ኣፍሪቃ ዘሎ
ናይ governmental curriculum ወይ ከዓ ናይ መንግስቲ ኣማህራ ሲስተም ነዚ ዝመስል ሓደ ቆልዓ ካብ ወለዱ ተወስዶ ናብ ቤት ትምህርቲ ትእትዎ ድሕሪኡ ከም ሓደ ሰራሕተኛ ጌርካ ተፍርዮ እንድሕር ፅቡቅ ሰራሕተኛ ንፉዕ ሰራሕተኛ ንፉዕ ኣገልጋሊ ክኸውን እንተዘይክእሉ ከዓ ሕማቅ ኢልካ ዲስኳሊፋይ ትገብሮ ወይ ከዓ ናብቲ ናብ ዝተፈላለየ ናብ ኩናት ዲኻ ናብ ገለ ዲኻ ትልእኾ ኣብ መብዛሕትአን ሃገራት ናይ ኣፍሪቃ ዝካየድ ዘሎ ወይ ከዓ ናይ ኣፍሪቃ ኣሰራርሓ ዘሎ ካሪኩለም እዚ ስለ ዝመስል ከም ሕብረተሰብ ምኳ ከም ናተይ ወለዶ ማለት እዩ ካልእ ዓለም ከም ዘሎ ኣብዚ ዓለም ለኻዊ ዝኾነ ፋይናንሻል ማርኬት ተሳቲፎም ብዙሕ ለውጢ ከምፅኡ ይኽእሉ እዮም ስፔሻሊ ኻ ካብ ኣፍሪቃ ናብ ኤውሮጳ ኣብዚ ሕጂ እዋን ኣነ ወፅኤ ክሪኦ ከለኹ ዝሓሸ ዕድል ዝሓሸ ዓለም ኣብ ኣፍሪቃ ክትፈጥሩ ትኽእሉ ኢኹም ኢለ ትምህርቲ ንምምሕላፍ ዝኣክል እዩ ማለት እዩ ሶ ናብቲ ቀፃሊ ኣርስቲ ወስደኩም እየ ቀፃሊ ኣርስቲ ናትና እንታይ ዝብል ይኸውን ትሬዲንግ እንታይ እዩ ሶ ትሬዲንግ እንታይ እዩ ትሬዲንግ እንታይ እዩ ንዝብል ኣብዛ ትሪእዋ ዘለኹም ቻነል ናተይ ዝተፈላለየ በብደረጅኡ ካብ መሰረታዊ ጀሚረ ሰባብቲ ንዓኻትኩም ክዕብየኩም ዝኽእል ብነፃ ትምህርቲ ያዳልየልኩም ስለ ዘለኹ ኣብኡ ኮይድካ ምክታል እዩ ዘድልየኩም ብቕልል ዝበለ ግን እንታይ እዩ ኣብዚ ዓለም ዘሎ ሃፍቲ ወይ ከዓ ዘሎ ዕዳጋ ብዲጂታል መልክዑ ኣብዚ ዲጂታል ፋይናንሻል ማርኬት ትሬድ ክንገብሮ ንኽእል ኢና ክንግዶ ንኽእል ኢና ዝተፈላለየ ዓይነት ማርኬት ኣሎ ገለ ካብዞም ማርኬታት ከዓ ናይ ዓለምና ካረንሲ ኣብ ነንሕድዶም ዘሎ ፍልልይ ትሬድ ክንገብሮ ንኽእል ኢና ንወርቂ ንበዓል ዘይቲ ንበዓል ናፍታ ካልኦት ዝኣመሰሉ ኮሚዲቲ ዝበሃሉ እውን ኣብ ቦትኦም ከለዉ ንሕና ኣብ ገዛና ብዲጂታል መልክዑ ብኢንተርነትን ብሞባይልን ትሬድ ክንገብሮም ንኽእል ኢና ወይ ከዓ ክንግዶም ንኽእል ኢና ካልእ ክሪፕቶ ከረንሲ ሓደ ካብቲ ፋይናንሻል ማርኬት ንብሎ ዘለና እዩ ካልእ ስቶክስ ኣብ ዓለምና ዘለዉ ዓበይቲ ካምፓኒታት ነቲ ናቶም ፍርያምነት ወይ ከዓ ነቲ ካምፓኒ ገለ ክፋል ናይቲ ካምፓኒ ኣብ ገዛና ኮይና እንታይ ክንገብሮ ንኽእል ኢና ሼር ክንገዝእ ንኽእል ኢና ክንገዝኦ ንኽእል ኢና ሕጂ እዚ ከይዲ እዚ ናይ ምግዛእን ምሻጥን ከይዲ እዩ እንታይ ዝበሃል ዘሎ ትሬዲንግ ዝበሃል ዘሎ ማለት እዩ ሶ ኣብዚ ከም ትሪእዎ ዘለኹም ማለት እዩ ላይክ ኣብዚ ከባቢ ኣብዚ ልዕለይ ኣብዚ ናተይ ልዕሊ ርእሰይ ዝረኣየኩም ዘሎ ዝተፈላለየ ማርኬት ኣሎ ነቲ ማርኬት ከምዚ ኣብዚ ትሪእዎ ዘለኹም ላዕሊ ታሕቲ ዝብል ወይ እውን ኣብ ሎወር ኣብ ሃየር ታይም ፍሬም ከና ንሕና ትሪእናዮ ከም ትሪእዎ ዘለኹም ንላዕልን ታሕትን እዩ ዝብል ነዚ ንላዕልን ንታሕትን ዝብል ቮላቲሊቲ ወይ ከዓ ናይ ማርኬት ምንቅስቓስ ትሬድ ክንገብሮ ከለና ከዓ ትሬዲንግ ተባሂሉ ይፅዋዕ ማለት እዩ ብሰፊሑ ኣብዚ ትሪእዎ ዘለኹም ቻነል ኣቐሚጠልኩም ስለ ዘለኹ ከይድኩም ክትመሃሩ ትኽእሉ ኢኹም ማለት እዩ ሶ ሕጂ እቲ ዝዓበየ ነገር ትሬዲንግ እንታይ እዩ ናብዚ ናብ ከባቢ 60 ትሪልዮን ዝኣክል ሃፍቲ ናይ ዓለምና ሒዙ ዘሎ ዓለም ለኻዊ ዝኾነ ዕዳጋ ከላልየና ዝኽእል ኣብኡ ኣቲና ንሕና ክንሳተፈሉ ንኽእል ክንመሃረሉ ንኽእል ዓይነት ዓውዲ ወይ ከዓ ዓይነት ትምህርቲ እንታይ ተባሂሉ ይፅዋዕ ትሬዲንግ ተባሂሉ ይፅዋዕ እቶም ኣብኡ ዝሳተፉ ሰባት ከዓ ትሬደራት ተባሂሎም ዝፅውዑ ዝተፈላለዩ ዓይነት ትሬደራት ከም ዘለው ይግለጽ ማለት እዩ ሶ ትሬዲንግ እዚ እንድሕር ዳኣ ተይልና ሎሚ ኣነ ኣብ ርእስቲ ከም ዝረኣኹሞ ኣብ ምእተዊ እውን ከም ዝነገርኩኹም ማለት እዩ ሓደ ፕሮፊርም ኣሎ ካብዚ ፕሮፊርም ከዓ ናይ 200,000 ካፒታል ክገዝእ ምዃነይ ኣብ ገሊፀልኩም ነይረ ማለት እዩ ሶ እንታይ እዩ ፕሮፊርም ዝብል ኣርእስቲ ክንርኢና ማለት እዩ ሶ ዋት ኢዝ ፕሮፊርም እንታይ እዩ ሕጂ ፋይናንሻል ማርኬት ከም ዘሎ ተዘራሪብና ኣለና ትሬዲንግ ከም ዘሎ ተዘራሪብና ኣለና ኣብዚ ትሬዲንግ ዘፅንዑ ሰባት ትሬደራት ከም ዝበሃሉ ተዘራሪብና ኣለና ማለት እዩ ሶ እንድሕር ደኣ ትሬደራት ትክክለኛ ዝኾነ ስኪል ሃልይዎም ክእለት ሃልይዎም ወይ ከዓ ፍልጠት ሃልይዎም ተማሂሮም ድዮም ብዝተፈላለየ መንገዲ ኣብቲ ብቑዕ ትሬደር ክኾኑ ዝግባእ ደረጃ እንድሕር ደኣ ተበፂሖም እንታይ ከጋጥሞም ይኽእል እዩ ናይ ባጀት ዋሕዲ ከጋጥሞም ይኽእል እዩ ኦኬ ሶ እዚ ትሬደር እዚ ናይ ባጀት ወይ ከዓ ናይ ካፒታል ሕፅረት ንኸየጋጥሞ
نزي سجل مزي كفتح زخولو كامباني تاعنا تبايلهم سووا بلا لوخ دقيقة مالتيو بروب فيرم تبايلهم سووا حجي أنا أقدم عبيله أبزناتي متوي كم زراخمو نايكل تميت شح كابيتال كجز هي زبالكم زينيرو حجي خت تغونقا خساتف تغونقا جن مسفرتات علو كم يدسرح كم يقرناينا نزع عدل زخم تكمل نخل ويكا كم يقرناينا أبزين عدل زين إحنا خنساتف زخيل كم يدسرح تسيسم زكافلوكم كونيو سو حدا بحدا كم يدسرح قال تقول كم نابو كوستوكم اوكي سو أثينا لنا أبزام تري وزلهم أبنا FTMO تايد بالي ناتنا زلنا ناتم ويب سايت ناتنا زلنا أبناتي يكون نجي ناتتي how it works زبل ناتي already نويح قزيم ساتوب سلس توقع عاسكو يسارح ننزلو ناتي كن بلسينا جن how it works زبل أبزي كليك نقبرينا so evaluation process كن بلينا جي إذا بروفيرم اللي بلزولنا كمي كم دسرح ينامري مالتيو سو كمي دسرح نابنت أبزي كم تري وزلهم FTMO زبال حدا كابتوم بروفيرم جي أسوأ بزوح كزي ميس أندرستاندينغ أبزي أرس زي مسيو أنا نزوم FTMO تراي يكون كل د مهركم زلوا ويكا زكافلوكم زلوا بروفيرم زبالو نتوم نا كابيتال حصرت زلوهم تريدرات صقمات ناتهم زفتحو كامبانيات انتي تبايلهم صوعو بروب فيرمز تبايلهم صوعو حدا كابزوم اب عالمنا اب قداماي درجه درجه زلو بروب فيرم كا اتي زلو بروب فيرم انتي تبايل صوع FTMO تبايل صوع سو FTMO كما يتناتو بروسيس بيسرح ناتو لو ما انت انا غزء سلازغونكو باك دين كان محجو نيرنيو بات بناتي بيرسونال استغفتي يكونن سلازي سوشيال كغبركم ايكلنين ابزي حدش ابزاج وان زغزو غد بعد خوينا نرينا مالتي سو FTMO ناتون بروسيس كما يتسرح سو FTMO مجمريا تشالنجز بك عند حردا حقنيا تريدر تخونكا تجبرو نجار تفلت تخونكا تريدين بلان تليكا ناتكا ايموشنز تقواصر تخيل تخونكا نمرغاص مالتيو تايبكا مجمريا تشالنج بكا ويكا فتنا يبكا اجي كم حدا تريدر اذا فتنا زغ تحلف كتلالكا تقداماي تايبال ستيب 1 تشالنج زبال سو ابزي ستيب 1 تشالنج let's learn here أبزي learn نقبرينا أبزي كم تري وزلهم أبزي بسيلي ملكة أغميت لالو مالتي so أبزي نابنت ناي ميتي شح account تجازينا إزبل زلو أنا ناي كم تميتي شح جز أبزي لو ما أنت مالتي جن أبزي تمرتن تاي إزبل زلو ناي ميتي شح نابنت نوفسد إزبل زلو so إذا ناي ميتي شح نايميت الشح تشالنج وشيد قال له انتي مالتي بخال ازار ربا نايميت الشح كابيتال تشالنج وشيد قال له حجت مسفرت انتاي واغاتاتناتهم بزرزر بحر خوينا نرينا ات مسفرتي ويكاتي بروفيرم كمي كان بسرحي مالتي اكاونت يبنا كالنا سو ابزي تشالنج زي انتي ام زبلوها اندحر انا بحقي حقنيا تريدر تخونكا نتاحتي أبزام تري وزلهم نتاحتي مالتيو نتاحتي 10% كي وردكا which means نتاحتي 10% كتكسر يبلكا جين كان تايب لنا له نلعلغا 10% كتمزجب كتكئل عليك نزي account زي كنبكات خوينا يبلوها okay so it's simply مالتي بتعمي fair زغونة challenge يمزبها 10% كتمزج بتطلع عليك مهنياتو حقنيا تريدر بوانكا خطرينا خطكل عليك ريسك مانجمنت زي بالكاويكا بزي زغون محدرة كمزي قمار باي سيل زي كونكا تبلسي ناتكا ريسك مانجمنت استغلكا نلعلي 10% مغسب سرحالنا اب كندي غزي اب وشت ورخي يكونو زبلنا اب دس بلكا غزي so زي يمثلتي قداماي تشالنج مالتيو سو كلتا عينت ستيب يزلو تقداماي ستيب نزي يمثل مالتيو كالاي ستيب አለው
second step ዝበሃሉ ተቀዳማይ እዚኣ ኢኻ ሰርሕ ዘለካ እታ ካልአይቲ ስቴፕ ካላትና እቲ ካልኣይ ስቴፕ ካ ኣብዚ ከም ትሪእዎ ዘለኹም እንታይ ይብሉና ፌር እዩ ርትዓዊ ዝኾነ ቻሌንጅ ዝውን እዚ እውን እንታይ ይብሉና ካልእ ናይ 100,000 ሂቡና እዚ እውን ፈተና ገንዘብ ኣይኮና ንሰርሕ ዘለና ናይ 100,000 ሂቡና ኣብዚ ፈተና እዚ ካ እንታይ ይብሉና ነታሓቲ 10,000 ከይወረድካ ይብሉና ነታሓቲ 10,000 ከይወረድካ ንላዕሊ ግን ክንደይ ፐርሰንት ኣመዝግብልና ኣለዉ 5% ከተመዝግብ ከም ትኽእል ኣርኤና ይብሉኻ ኣብዚ እዋን እዚ ካ እንታይ እዩ ኣብ ማእከላይ ደረጃ ኮንካ ስምዒትካ ክትቋፀር ትኽእል ዶ እዞም ኣርባዕተ እዚኣቶም ፓስ ክትገብሮም ኣለካ እዩ ዝብል ኣብዚ ከም ትሪእዎ ዘለኹም ተቀዳማይ ማክሲማም 4 ትሬዲንግ ዴይስ ብለና ኣሎ ኣትሊስት 4 መዓልቲ ትሬድ ክትገብር ኣለካ ብለና ኣሎ ካልኣይ ማክስ ዴይሊ ሎስ መዓልታዊ ላይክ 5,000 10,000 ክትኸስር የብልካን እዩ ዝብል ማለት እዩ እዚ ናይ 200,000 ዘርእየና ዘሎ ላይክ ማክሲማም ዴይሊ ሎስ ከ ኣብዚ ከም ትሪእዎ ዘለኹም it is like 10,000 ክትኸስር የብልካን ይብላ ኣሎ ምክንያቱ ኣብዚ ካልኣይ ስቴፕ ብ200,000 ዘርእየና ስለ ዘሎ ማለት እዩ ኣብዚ ከባቢ ኣብ ታሕቲ ከም ትሪእዎ ዘለኹም ተመሳሳሊ ማክሲማም ሎስ ከ እንታይ ብለና ኣሎ 20,000 ክትኸስር የብልካን which is እቲ ቁፅሪ ገዲፍና 10% ንታሕቲ ክትኸስር የብልካን ንላዕሊ ግን 10% ኣብ ቀዳማይ ቻሌንጅ ማለት እዩ ቀዳማይ ስቴፕ ማለት እዩ ኣብ ካልኣይ ስቴፕ ከ 5,000 ወይ ከዓ 5% ከተመዝግብ ክትኽእል ኣለካ ድሕሪኡ ኸ ኣብ ሳልሳይ ቻሌንጅ ኸ ኔክስት ክንብላ ኢና ማለት እዩ ሶ ኣብ ሳልሳይ ቻሌንጅ ኮንግራጁሌሽን እዮም ዝብሉኻ ማለት እዩ ኮንግራጁሌሽን እንኳዕ ሓጎሰካ ድሕርጂ ናትና ትሬደር ኢኻ ይብሉኻ ማለት እዩ ናትና ትሬደር ኢኻ ክንብል ከለና ነቲ ተዳልዩ ዘሎ ዓይነት ቻሌንጅ ይቡኻ ማለት እዩ which is ነቲ ተዳልዩ ዘሎ ዕድል ወይ ከዓ ነቲ ደሊኻዮ ዘለካ ካፒታል ይቡኻ ድሌትካ ኸ ትሬድ ትገብረሉ ክሳብ መዓስ ማለት እዩ ክሳብ ንመዓልቲ 5% ዘይከሰርካ ክሳብ ብቶታል ከ 10% ዘይከሰርካ ማለት ናይ 200,000 ተኮይኑ ኣብነት ሕጂ ንመዓልቲ ልዕሊ 10,000 ክትኸስር የብልካን ምክንያቱ only foolish do that ዓያሹ ጥራዮም ገብሮ ዝኽእሉ ንመዓልቲ 10,000 ንምንታይ ትኸስር ንመዓልቲ ብሽሕ ጥራይ ክትፃወት ትኽእል ኢኻ ማለት እዩ 2,000 ጌርካ ክትፃወት ትኽእል ኢኻ that's fair for me ንዓይ ፅቡቅ እዩ ማለት እዩ ንጠቕላላ ኸ 20,000 ክትኸስር የብልካን ጠቕላላ እንድሕር ክሳብ 20,000 ትኸስር ተተሪፍካ ወይ ከዓ እንድሕር ደኣ ሉዝ ተጋጢምካ ወይ ናትካ ሰብሎስ እንድሕር ተሃሪምካ you are disqualified ወይ ከዓ ንሳቶም እንታይ ገብሩኻ እቲ ሂቦምካ ዝነበሩ ዕድል ከርግፉኻ ይኽእሉ ሶ ፕሮፊርም ከምዚ እዩ ዝሰርሕ መጀመርያ ዕድል ይቡኻ ናይ ብሓቂ ትሬደር ምዃንካ ንምርግጋፅካ እንታይ ይገብሩልካ ፈተና የዳልውልካ ነቲ ፈተና ምስ ተሓልፍካ ንሳቶም ካፒታል ይቡኻ ባት ከምዚ ዝዛረቡ ዘለኹ ግን ዳት ማች ሲምፕሊፋይ ገርኩም ከይትርእይዎ ወይ ከዓ ቀሊል ገርኩም ከይትርእይዎ ቀሊል ኣይኮነን ጀስት ባት ትምህርቲ ይሓተካ ተማሂርካ ብትርዲእ ትገብሮ ተለይካ ግን ከቢድ እውን ኣይኮነን ማለት እዩ ሶ እቲ ፕሮፊርም ዝበሃል ዓለም በዚ መልክዕ እዩ ዝሰርሕ ማለት እዩ ስለዚ ካብዚ ቀፂልና ናብቲ ናተይ ክገዝኦ ደልየ ዘለኹ ናይ 200,000 ክንሓልፍ ኢና ማለት እዩ ካልእ ዕድላት እንታይ ኣለዎም ወይ ከዓ ንሳቶም ብኸመይ እዮም ገንዘብ ዝሰርሑ ዝብል ኣብ ዝተፈላለየ ቪድዮታት ገሊፀ ኣለኹ ብሓፂሮ ንሪኦ ከለና ግን እዞም ፕሮፊርም ዝበሃሉ ወይ ከዓ ንሕጂ ኤፍቲኤምኦ ንዘራርብ ስለ ዘለና ማለት እዩ ኤፍቲኤምኦ ቀዳማይ ዝሰርሕሉ ገንዘብ እንታይ እዩ ብዙሓት ሰባት ይተርፉ እዮም ብዘይ ትርዲት ከይተማሃሩ ንኣብነት ንስኻትኩም ነዛ ናተይ ቪድዮ ሰሚዕኩም ኣለኹም ከይተማሃርኩም እንታይ የድልየኩም እንታይ ትገብሩ ከመይ ጌርኩም ትሬድ ትገብሩ እንታይ ዓይነት ማርኬት ትሬድ ትገብሩ እንታይ ዓይነት መሳርሒ ትጥቀሙ እንታይ ዓይነት ኣፕሊኬሽን የድልየኩም ከይፈለጥኩም ገዚኡኹም ባይ ሴል ተገርኩም ተተሪፍኩም ገንዘብኩም ኣይመልሱልኩም እዮም ዋጋ የኽፍሉኻ እዮም ክንደይ ከም ዘኽፍሉኻ ንሪኦ ናብ ቀፃሊ ማለት እዩ ነቲ ዝኸፈልካ ኣይመልሱልካ እዮም ተሓሊፍካ እዮም ገንዘብካ ዝመልሱልካ ተሓሊፍካ ናቶም መሳርሕቲ ስለ ትኸውን ገንዘብካ ይመልሱኻ ብተወሳኺ ነቲ ትሬድ ጌርካ ዝስራሕካ ገንዘብካ ይኸፍሉኻ ማለት እዩ ሶ እቲ ቀዳማይ ካብቶም ብዙሓት ዝተርፉ ሰባት ኣታዊ ምርካብ እዩ ማለት እዩ ንኣብነት ናይ ኤፍቲኤምኦ ጠቕላላ ሃፍትናቶም ናብ ከባቢ 5 ቢልዮን ይኸውን ትናቶም ጠቕላላ ሃፍቲ ማለት እዩ ዓመታዊ ሃፍትናቶም ናብ ከባቢ 300-400 ዝኸውን ሚልዮን እዩ ብሓፈሻ ማለት እዩ ክግምገም ከሎ ያ እቲ ካልኣይ ኣታዊ ናቶም ከዓ እንታይ እዩ
ንስኻ ትሬድ ክትገብር ከለኻ ንሳቶም ኤሊት ዝበሃሉ ትሬደራት ኣለዉ ፅቡቕ ደመዝግቡ ትሬደራት ኣለዉ ነቲ ናቶም ሲግናል ብምሻጥ ነቲ ናቶም ሲግናል ኮፒ ብምግባር ገንዘብ ይሰርሑ እዮም ብተወሳኺ ኸ ኣብቲ ፋይናንሻል ማርኬት እውን ዝሳተፉ እዮም ብተወሳኺ ከም ብሮከር ኮይኖም የገልግሉ እዮም ዝተፈላለዩ ፕሮፊርም በዚ መልክዕ ገንዘብ ይእትዉ የኻዕብቱ ግን ከዓ ዓበይቲ ካምፓኒታት እዮም ናተይን ናትኩም ንእሽተይ ገንዘብ ኣይኮኑ ዝርኡ ኤፍቲኤምኦ ካብዞም ፕሮፊርም ንብሎም ዘለና ኣብ ቀዳማይ ደረጃ ዝስርዑ ዘለዉ ነዊሕ ግዜ ዝመፁ ካምፓኒ እዮም ማለት እዩ ሶ ናብቲ ናተይ ሎሚ ክገዝኦ ደልየ ዘለኹ ክሕልፈኩም እየ እቲ ፕሮሰስ ከመይ ይመስል ከዓ ንዓኻትኩም ክንፅረልኩም ማለት እዩ ሶ ናብቲ ናተይ ሳይን ኢን ዝገበር ኩሉ ክንከይድ ኢና ማለት እዩ ኦኬ ሶ መጀመርያ ሎጊን ክትገብሩ ክትኽእሉ ኣለኩም ኢሜይል ናትኩም ክሓተኩም ይኽእል እዩ ዝተፈላለዩ ፓስወርድ ክሓተኩም ይኽእል እዩ ሎጊን ክትገብሩ ኣለኩም ሎጊን ምስ ገበርኩም ነዚ ትሪእዎ ዘለኹም ገጽ ዝመስል ዓይነት ዌብሳይት ዝመፀኩም ማለት እዩ እቲ ገጽ ናይ ዌብሳይት ወይ ከዓ ከምዚ ዝመስል ዝመፀኩም ድሕሪኡ ኣብዛ ዓለኹም ትሪእዎ ዘለኹም ኒው ኤፍቲኤምኦ ቻሌንጅ ዝብል ክትጥዎ ኢኹም ማለት እዩ ደን ብዚ ከም ትሪእዎ ዘለኹም ጠዊቕናዮ ኣለና ድሕሪኡ ክንደይ ዝኣክል ቻሌንጅ ኢኻ ትወስድ ደሊኻ ብለና ኣሎ ሶ እቲ ዋጋታት እውን ኣብዚ ከም ትሪእዎ ዘለኹም ሕጂ በዚ መልክዕ ኣዳሊልና ኣሎ ማለት እዩ ሶ እቲ ቀዳማይ ዋጋ ኣብዚ ከም ትሪእዎ ዘለኹም USD ክንብሎ ኢና ንዓይ ክጥዕመለይ ማለት እዩ USD ይወስድ ኣብዚ ከም ትሪእዎ ዘለኹም ናይ 100,000 ዲኻ ትወስድ ደሊኻ ብለና ኣሎ ሶ ያ ናይ 100,000 እየ እንድሕር ኣተይልናዮ ዋጋ ከም ትሪእዎ ዘለኹም 540 ብለና ኣሎ ናይ 50,000 እንድሕር ኣተይልናዮ 345 ኢሮ ትኸፍል ክትኽእል ኣለካ ምስ ከፈልካዮም ዝቡኻ ፈተና ክትፍተን ከለኻ ማለት እዩ ቅድም ዝገለፅኩልኩም ማለት እዩ 25,000 ተደሊኻ ናይ 250 ኢኻ ሕጂ ጀንበርቲ እንድሕር ትኾንኩም ትጅምሩ እንድሕር ሃሊኹም ቤዚካሊ ኣብዚ ከም ትሪእዎ ዘለኹም ናይ 10,000 ትወስድ ትኽእል ኢኻ ናይ 25,000 ትወስድ ትኽእል ኢኻ ናይ 50,000 ትወስድ ትኽእል ኢኻ ናይ 100,000 ትወስድ ትኽእል ኢኻ most popular ብዙሕ ሰብ ዝወስዶ ሕጂ ናይ 100,000 እዩ ያ ኣብዚ ሕጂ እዋን ከዓ ሙቭ ምስ ገበርኩ ናይ 200,000 ገዛ ኣለኹ ካብ ተመሳሳሊ ፕሮፊር ማለት እዩ ቅድሚ እዚኣ ግን እንታይ ኢለኩም ነይረ ቅድሚ እዚኣ ብዛ ትሪእዋ ዘለኹም ቪድዮ ማለት እንታይ ኢለ ነይረ ላይክ ሓንቲ ቻሌንጅ ወሲደ ኣለኹ እዛ ቻሌንጅ እዚኣ ኸ ክሓልፋ ኢለ ፖስት ኢለያ ነይረ ብሶሻል ሚድያ ማለት እዩ which is ከምዚ ከዓል ንምግላፅ ማለት እዩ ብዙሕ ሰብ ተቃዊምዋ ነይሩ ነታ ቪድዮ and that's why ሓሊፈ ኢኻ ምስ ሓለፍክዋ ቪድዮ ሰሪሐ ነይረታ ቪድዮ ትሪእዋ ዘለኹም ማለት እዩ ሶ ኣብኣታ ኢለ ነይረ እንድሕር ዳኣ ካብዛ ኣካውንት እዚኣ ፅቡቕ ገንዘብ ተሰሪሐ ናብ ናይ 200,000 ሙቭ ክገብር እየ ወይ ከዓ ናይ 200,000 ከዓ ገዝእ እየ ከም እንዳገበርና እንዳዓበና ክንከይድ ኢና ዝብል ሓበሬታ ሰዲደ ነይረ ማለት እዩ ሶ ክሊክ ክገብር እየ ብዚ ናይ 200,000 ዝብል ዘሎ ዋግኡ ኣብዞም ትሪእዎ ዘለኹም 180 ኢሮ ክትኸፍል ኢኻ እዩ ዝብል ዘሎ ማለት እዩ ሶ 180 ኢሮ ብሓደ ኮይና ክንከፍል ኢና ብምንታይ ኢኻ ክትከፍል ትደሊ ይብለኒ ኣሎ ቅድሚኡ ግን ኣብዛ ከም ትሪእዎ ዘለኹም ኣካውንት ታይፕ ይብለኒ ኣሎ ክልተ ዓይነት ኣካውንት እዩ ዘሎ ተቐዳማይ ዓይነት ኣካውንት እንታይ እዩ ኤፍቲኤምኦ ኖርማል 1 to 100 ሌቨሬጅ ዘለዎ እዩ ዜና ትሬድ ኣይትገብርና ኢኻ ቀዳሚ ሰንበት ኣካውንት ሆልድ ኣይትገብርና ኢኻ ሶ ኣነ ከም ትሬደር ቅድሚ ሕጂ እውን ዝጥቀመላታ እያ ኤፍቲኤምኦ ስዊንግ እየ ዝገዝእ ቀዳሚ ሰንበት ሆልድ ትገብሮ ዝኸፈትካዮ ኣካውንት ማለት እዩ ኣብ ደስ ዝበለካ ግዜ ከዓ ትሬድ ትገብረሉ ገባብ ማለት እዩ ካልእ እዚ ፕላትፎርም ትሬድ ክትገብረሉ ትደሊ ፕላትፎርም ብላ ኣሎ ንኣብነት ኣነ ሓንቲ ኣካውንት ገረ ነዘለኒ 4-5 ዝኸውን ኣካውንት ማኔጅ ዝገብረሉ ሲስተም ኣሎ ኣብዚ ላዕሊ እንድሕር ዝረኣየኩም ሃልዩ ሶሻል ትሬደር ቱል እዩ ዝብል ትናቶም ዌብሳይት ሓደ መዓልቲ ቪድዮ ሰራሓልኩም እየ ከመይ ገረ ብሓንቲ ኣካውንት ገረ ትሬድ ዝገብር ብሓንቲ ኣካውንት ገረ ትሬድ ይገብር በታ ሓንቲ ኣካውንት ገረ ከዓ ነቲ ኩሉ ትሬድ ኣውቶማቲካል ትሬድ ከም ዝገብር ይገብሮ ማለት እዩ ሶ ንዕኡ ንምጥቃም ዝጥዕመኒ ሕጂ ንዓይ ሜታ ትሬደር 5 ስለ ዝኾነ ወይ ከዓ MT5 ስለ ዝኾነ MT5 ክመርፅ እየ ንዓኻትኩም ከከም ዝጥዕመኩም MT4 ትመርፁ ትኽእሉ ኢኹም C ትሬደር DX ትሬደር ክትመርፁ ትኽእሉ ኢኹም ተመሳሳሊ ኣገልግሎት ፅቡቕ ኣገልግሎት ህብ እዮም ኩሎም ማለት እዩ ሶ MT5 መሪፅ ኣለኹ ደን ኦኬ ካብዚ ንታሓቲ ሕጂ ኢንፎርሜሽን እዩ ዝብል ዘሎ ኣድራሻ ናተይ ሙሉእ ስም ናተይ ካልኦት ዝኣመሰሉ ሓበሬታት እዩ ዝገልፅ ማለት እዩ ሶ for privacy ዘይከርእየኩም ክእል ምስ ሓለፍክዎ ክገልፀልኩም እየ ማለት እዩ ኦኬ ሶ
حليفي اللغو هجي كابزي مس حلف كوخا لايك بزي الحرين الحردات الرأيكم هاليو انتاي زبلالو الشحن سمانيان كم تخفل أبزناتنا ترمس وكانتنا agreement خم تسامع نمجلات ساكل مالتيو أبزي قلت ألنا بلنلو الشحن سمانيان إيرو تخفل يقبلنلو then right كجبري زون right كجبري يا زي أم بي بي اللغو أنا أم بي بي اللغو زبز اللغو مالتي زي مالتي أبز اللغو حقتاتنا توم انتاي مخانو نايكال سبسي جنالك تقدر حمدي تقل دخونا حقناتهم تتحسكا جنزبكا حمزي مرسولكا at the same time كا يا استفر علي حقتات على لوبزي then right كتقبلوا تقوليهم ساعات مقاسيل مهتببوا تقوليهم أنا أم بي بي so yeah right كرير لهم continue to payment قبله نا payment نقيد قبلهمي okay so حليفهم له أبزام دريو زلهم مش عن سامانيان كتخفل يقابلن له then waiting for your payment بلن اللوبزي تخفل عليك الحريو account تقبل يخايد بلن زلو so أنا حجي كالي option ناي payment كتكامي مالتيو so show more payment method قبله مالتيو كليك قبره أبزام دريو زلهم مستفر علي عيني تاقباب كم زلو يرين له I think ناي crypto payment ون زفكات مثلني I think so كندرينا مالتي so confirm زبزلو أبزام زرايكم زلو بكريبتو تغفل تغلي عايز بلن زلو so كليك نقبروينا so كليك مسقبركو أبزي كم تري وزلوهم بمنتاك تغفل تدلي بلن لو ببيتكوين ديخا إثيريوم ديخا USDT ديخا USDC Litecoin ون اللو بلن لو so proceed to payment خنقبروينا Okay, so أبزام تري وزلهم هجي بمنتاعي تغفل ترلي زبلن زلو then I'm gonna choose USDC ويكا USD coin قبله كليك قبره نساعدكم USDT ونكتبلو تقوليهم then بدولار شحن كلتا 299.5 USDC which is نابشان 300 دولار كتخفل كتخل على كايز بلن زلو then كخفله معناتو it is a long term نعي بزح جنزب أيكونن ننوع جزء دقابر زوله investment كسب صونا خا is fair price and yeah مش حنسى لسميتن كخبر خلي مسكالوت بروفيل ما ناس عزيزك حاجة أنا FTMO specifically زمرت كلهم مخنيات نتاعيو FTMO نبوزح ننوع عمتات الحرد invest قبل تليها FTMO يخاطر كم زلك هونياتو FTMO حدا ناب كبابي 5 بليون زأكل هافتي زلهم bankrupt خون يقولني which is جنزبهم بتريدرات كوسر يقولني كلاي اتناتهم نعبالة أبت statistics ناي بروفيرم وكابتهم بروفيرم زمز جبوزلو أتاوزات تاريخمو FTMO عمتاو 3% نابك بابي 100 بليون no sorry 100 مليون زأكل توساقي أتاوي كابت زحالة في عمتناتهم ناو السوغي مزخولو زلو سلازي أب مغسب زلو بروفيرم يوم نمزا إيخا بزح جنزب بزح أتاويتات كمزجوب خوليهم سلازم نوح عامتون كتون حي خوليهم زبل الإمنة سلازم لنية the invest قبل لهم زلوا كا challenge جز علهم زلوا مالتي so pay from wallet كنبلوينا then yeah كغفلة مالتي so أنا موبايلي كأتي okay so yeah scan كقبراي زاب زلام زيات نزل أدرس مالتي قرية لهم تليفوني تقم زلهم just that's why اسم تاعي جارب زلوا هيتو so it can كثري وتقول لهم مالتي عشان سلش سميتين كفيل كان لها يو زوج زلوا مالتي so دني ليه لهم well done okay كابزي انتي كقول لهم automatically confirm كجبرية مساتهم غفيل كان لها زي بالإيميل صد ليه مالتي okay so yeah أبزي كم تري وجه لهم already FTMO أبزي ثلاث عينة إيميل سدهم ليالو أبزام تري وجه لهم أميجمريا تي payment خمسة غفر كوي زري زلوا مالتيو which is ناب شحن ثلاث ميتين شدشتاني كرز plus ناي transaction which is ناي متحلل في وساس شكا شحن ثلاث ميتين شدشان دولار كفيل اللخو ناب 285 كبابي بإيرو رأخلو مالتيو
ኣብዚ ከም ትሪእዎ ዘለኹም FTMO support ሰዶም ላይ ኣለዉ እቲ ኢንፎርሜሽን ሰዶም ላይ ኣለዎ ማለት እዩ ያ ኣብዚ ከም ትሪእዎ ዘለኹም እቲ ክሬደንሻል ናተይ እቲ ፓስወርድ ማለት እዩ ከምኡ ከዓ እቲ ናይ FTMO order number which is ወይ ከዓ login number መእተዊ ናብ MT5 ሰዶም ላይ ኣለዎ ማለት እዩ ሕጂ ንዑ ከፊተ ኣይከሪአኩምን እየ ምክንያቱ ሸር ትገብሮ ነገር ኣይኮነን ማለት እዩ ንዓይ ውሕስነት ነቲ ናተይ ካፒታል ማለት እዩ ያ ኣብዚ ከም ትሪእዎ ዘለኹም ተመሳሳሊ ዘሎ ምናልባት ናብ FTMO ከይድና ንድሕር ተሪእናዮ ኣብዚ ከም ትሪእዎ ዘለኹም ዕለት 7 ወርሒ 8 እየ እቲ ፕሮሰስ ጀሚረ ነይረ ድሕሪኡ ኣይከፈልክዎን ቪድዮ ክቐርፅ ነርኒ ድሕሪኡ ሓንቲ ሓዳስ ካሜራ ክገዝእ ነርኒ ናብ ከባቢ 7 መዓልቲ ወሲድለና እዩ ግን ዕለት 14 ወርሒ 8 እየወዲአዮ እቲ ፔመንት ማለት እዩ ኣብዚ ከም ትሪእዎ ዘለኹም እንታይ ኣሎ እቲ ኦርደር ናምበር ናተይ ኣብዚ ኣሎ 21 ዝብል ዘሎ እቲ ሎጊን ናምበር እዩ ማለት እዩ ፓስወርድ ዘይሃሊካ ሎጊን ክትገብር ኣይትኽእልን ኢኻን ኣብዚ ከም ትሪእዎ ዘለኹም ስታቱስ ዝብል ኣሎ which is paid ወይ ከዓ ተኸፊሉ ምዃኑ እዩ ዘርኢ ዘሎ ያ ነዚ ይመስል ካብዚ ቀፂልና ኦልሬዲ ኣነ እቲ ኣጋዛዛ ናይ FTMO ሪእኩም ኣለኹ እንድሕር ዳ ስኪል ተሊኩም እንድሕር ዳ ትክክለኛ ክእለት ፍልጠት ብትርዲእ ትገብርዎ ተኾንኩም ናይ FTMO ሊንክ ኣብ ታሕቲ ክገድፈልኩም እየ ኣብ ታሕቲ ዝናተይ ቪድዮ ኣብ ኮመንት ከምኡ እውን ኣብቲ ናይ ዲስክሪፕሽን ገድፈልኩም እየ ኣብቲ ናይ ቪድዮ ዲስክሪፕሽን ማለት እዩ ኣብኡ ክሊክ ጌርኩም ናብቲ ትክክለኛ ዌብሳይት ክትኸዱ ትኽእሉ ኢኹም ምክንያቱ ንFTMO ዝመስል ወይ ከዓ ነዚ ኣነ ዝገዛእሉ ዘለኹ ፕሮፊርም ዝመስል ካልኦት ዝተፈላለዩ ናይ ስካም ካምፓኒታት ስለ ዘለዉ ትክክለኛ ዌብሳይት ወይ ከዓ ትክክለኛ ናይቲ ዌብሳይት ሊንክ ኣብ ታሕቲ ናይዚ ቪድዮ ዲስክሪፕሽን ከምኡ እውን ኣብ ኮመንት ከቐምጠልኩም እየ ማለት እዩ ካብዚ ቀፂልና ክልተ ነገር ክንዘራረብ ኢና እቲ ቀዳማይ እንታይ እዩ ንሕና እንታይ ዓይነት ኣገልግሎት ኢና ንህብ ከም ቶቶ ትሬድስ ኣነ ኣለኹ ብዓብዪ ማለት እዩ ብተወሳኺ ከዓ ናተይ ቲም ኣለዉ ከም ተሓጋገዝቲ ማለት እዩ እንታይ ኢና ንህብ ንዝብል ሜንተርሺፕ ንህብ ኢና which is ምዕላም ንህብ ኢና ማለት እዩ ኣቕልል ኣቢለ ሕጂ ብዙሕ ግዜ ኣነ ንሰባት ሓበሬታ ሃበና ከብሉ ንክእሉ ክቦም እንታይ እየ ዝገብር ኦኬ ትምህርቲ ካብ ዝተፈላለየ ምንጭታት ክትረኽብዎ ትኽእሉ ኢኹም ብፍላይ ከዓ ምዚ ናይ ሎሚ ናይ AI ናይ ኢንተርኔት ምዕባለ ተተሓሒዙ እቲ ኢንፎርሜሽን ካብ ዝተፈላለየ ሓበሬታ ክትረኽብዎ ትኽእሉ ኢኹም ወይ ከዓ ትምህርቲ ክትረኽብዎ ትኽእሉ ኢኹም በት ነቲ ትምህርቲ ከም ዝሰርሕ ወይ እውን ነቲ ትምህርቲ ሞኒታይዝ ክትገብርዎ ከለኹም ወይ ከዓ ናብ ገንዘብ ክትቕይርዎ ከለኹም ግን ሜንቶር የድልየኩም እዩ ሕጂ ክትመሃር ትኽእል ኢኻ ብነፃ ኣብ ናተይ ዩቲብ ቻነል እውን ኣብዚ ትሪእዎ ዘለኹም ብነፃ ክትመሃሩ ትኽእሉ ኢኹም ማለት እዩ ኦልሬዲ ተዘራሪብናሉ ኢና ግን ሜንቶር የድልየካ እዩ ብነፃ እንድሕር ትመሃር ተለይካ ናብ ከባቢ 3 ዓመት 4 ዓመት ክወስደልካ ይኽእል እዩ ናብዛ ኣነ ዘለኹ ደረጃ ንምምፃእ ማለት እዩ ሜንቶር እንድሕር ሃሊካ ግን ብዙሕ ነገራት ብዙሕ ቻሌንጅ ብዙሕ ፀገማት ክትሕፅር ትኽእል ኢኻ ዋላ እኮ እቲ ናይ መወዳእታ ዓወት ኣባኻ ዝምርኮስ ይኹን ናብቲ ዝለዓለ ዓወት ንክትበፅሕ ግን ሜንቶር የድልየካ እዩ ብሓፈሻ ክትፅሕፍለይ ትኽእሉ ኢኹም በዚ ኣብ ታሕቲ ዘሎ ቴሌፎን ማለት እዩ ክልተ ዓይነት ሜንቶር ኢና ንህብ ማለት እዩ እቲ ቀዳማይ ላይክ ንውሱናት ዝኾኑ ሰባት ዝወሃብ ማለት እዩ ካብ መሰረታዊ ካብቲ ዝተሓተ ደረጃ ብሓንሳእ ጀምቢሮም ክሳብ ኣብ ዝለዓለ ደረጃ ወይ ከዓ ክሳብ ኣብዚ ኣነ በፂሐ ዘለኹ ክበፅሖ እውን ዝሓስብ ዘለኹ ክሳብ ፕሮፌሽናል ትሬደራት ዝኾኑ ናይ ከባቢ 1 ዓመት ዝኸይድ ናይ ሜንቶርሺፕ ወይ ከዓ ናይ ስልጠና ትምህርቲ ኣለና ማለት እዩ ብተወሳኺ ስታንዳርድ ዝበሃል ክላስ እውን ኣሎ ብዋጋ መጠነኛ ዝኾነ ወይ ከዓ መጠናዊ ዝኾነ እዚ ከዓ ናይ 6 ወርሒ ትምህርቲ እዩ ዝያዳ ነቲ ናይ 1 ዓመት ዝወስድ ትምህርቲ ሕፂርና ግን ከዓ ግዜ ንዘለዎም ሰባት ስፔሻሊ ኣብ ኣፍሪካ ብሓፈሻ ግዜ ዘለዎ ሰብ ክወስዶ ዝኽእል ትምህርቲ እዩ ኣሕፂርና ናይ 1 ዓመት ትምህርቲ ኣብ ውሽጢ 6 ወርሒ ከመይ ጌርና ክንውዳእሉ ንኽእል ብምባል መፅናዕቲ ተገይሩ ዝተዳለወ ትምህርቲ እዩ ማለት እዩ ኣብ ሓዲኡ ክሳተፉ ትኽእሉ ኢኹም ዝያዳ ኢንፎርሜሽን ተደሊኹም ክትፅሕፍለይ ትኽእሉ ኢኹም ብቴሌግራም ማለት እዩ ብቴሌግራም እቲ ሓበሬታ ክሰደልኩም እንታይ ኢና ንምሃር ካብ ምንታይ ጀሚርና ክሳብ ምንታይ ንበፅሕ ኣብ መወዳእታ እንታይ ትፅበዩ ክሳብ ኣብዚ ኣነ በፂሐ ዘለኹ ናይ 200,000 ናይ 100,000 ቻሌንጅ ገዚኡኹም ርእስኹም ክሳብ ትኽእሉ ንሕግዘሉ
ባዕልኻትኩም እውን ካብዚ ንድሓር ኣነ ሓገዝ የድልየኒ ርእሰይ ክኢለ ክሳብ ትብሉ ደረጃ ክሳብ ትበፅሑ ሓገዛት ንበሉ ዓይነት ስልጠና ወይ ከዓ ሜንተርሽፕ ኣለና ማለት እዩ ሶ ጆይን ክትገብሩ ትኽእሉ ኢኹም ጆይን ክትገብሩ ተኾንኩም ከዓ ኣብዛ ትሪእዋ ዘለኹም ቴሌግራም ናተይ ማለት እዩ ኣብኡ ጆይን ብምግባር ዝተፈላለዩ ሓበሬታታት ትረኽቡ ትኽእሉ ኢኹም ድሕሪኡ እውን ንዓይ ክትረኽቡን ትኽእሉ ኢኹም ኣን እቲ ትምህርቲ ከዓ ነዚ ይመስል እቲ ንህቦ ዕድላት ማለት እዩ ሶ ያ በይንኻ ምዕባይ ጥራይ ኣይኮነ ወይ ከዓ ኣነ እቲ ዋና ዕላማ ኣነ ጥራይ ክዓቢ ይኮን ንስኻትኩም ክትዓብዩ ትኽእሉ ኢኹም ኣብዚ ኣነ በፂሐ ዘለኹ ደረጃ እውን ክትበፅሑ ትኽእሉ ኢኹም ዝብል ሙሉእ እምነት ኣለኒ ንዕኡ ሒዝና ኸ ተበጊስና ኣለና ኣብ ዝሓለፈ 2025 ጀንቢሩ ኣብ ከይዲ ዘሎ ትምህርትታት ኣሎ ማለት እዩ ኣብ ከይዲ ዘለው ተምሃሮ ኣለዎ ማለት እዩ ናቶም ውፅኢታት ኣብ ቀረባ እዋን ኣብዚ ቻነል ኣብዴት ክገብረኩም እየ እንታይ ደረጃ በፂሖም እንታይ ይገብሩ ኣለዉ ዝብል ሓበሬታ እውን ክበኩም እየ ንስኻትኩም እውን እዚ ዕድል ክትጥቀምሉ ትኽእሉ ኢኹም ዝብል ፅኑዕ እምነት ኣለኒ ማለት እዩ ምሃብ ምቕባል እዩ ኣነ ክትቀበል ተኾንካ ክትህብ ኣለካ ስፒሪቹዋሊ ወላ ብመንፈሳዊ ክትሪኦ ከለኻ ወላ ብዓለማዊ ክትሪኦ ከለኻ ገለ ፓርት ወይ ከዓ ገለ ክፋል ኣብቲ ነብስኻ ኢንቨስት ክትገብር እንድሕር ተለኢኻ ገለ ክፋልካ ክትህብ ኣለካ ብዝብል መርገፂ ማለት እዩ ናይ $1,000 እየ ኣብ ናተይ ካፒታል ወይ ከዓ ኣብዚ ናተይ ምንቅስቓስ ኢንቨስት ዝገብር ዘለኹ ሶ ናይ $500 ከዓ ሽልማት ክገብር ኣለኒ ወይ ከዓ ንሰባት ገለ ሰባት ክሕግዝ ተኻእለ ኢለ ሸር ገብር ኣለኹ ሕጂ ዋላ ጅምሮ ናሃሉ ማለት እዩ ንቐፃሊ እውን ክንቅፅል ኢና ሶ እዚ ቻሌንጅ ንምምላእ ኣብዛ ቪድዮ እዚኣ ማለት እዩ ኣብዛ ቪድዮ እዚኣ ንክትሳተፉ ኣብዛ ቪድዮ እዚኣ እንታይ ክትገብሩ ኣለኩም ጀስት ኮመንት ምፅሓፍ እዩ ቶቶ ኢልኩም ክትፅሕፉ ኢኹም ኣብ ታሕቲ ማለት እዩ ድሕሪኡ ብኮመንት ምርጫ ሓደ ዕድለኛ ዝኾነ እንታይ ሰብ ማለት እዩ ክንመርፅ ኢና ክንመርፅ ተኮይና ከዓ መጀመርያ ቶቶ ኢልኩም ክትፅሕፉ ኢኹም ኣብዚኣ ትሕቲ እዛ ቪድዮ ማለት እዩ ድሕሪኡ ኣብዛ ትሪእዋ ዘለኹም ቴሌግራም ከዓ ጆይን ክትገብሩ ትኽእሉ ኣለኩም ምክንያቱ ኣብታ ቴሌግራም ሳኢና ላይፍ ኣቲና ዲስከስ ንገብር ምክንያቱ ኣነ ኣብ ቴሌግራም እየ ብዙሕ ምንቅስቓሳት ናተይ ትምህርቲ ዘካይዶ ዘለኹ ብዚ ሕጂ እዋን ማለት እዩ ሶ ያ እዚ ይመስል ስለ ዝነበረና ግዜ ኣዝየ ይመስግን ሎሚ ዘዳለኹልኩም ትምህርቲ ሎሚ ዘዳለኹልኩም ሓበሬታ እዚ ይመስል ነይሩ ተስፋ ኣለኒ ንግዜኹም ክምጥን ብዝኽእል መልክዑ ሓበሬታ ረኺብኩም ክትኮኑ ገለ ነገር ተማሂርኩም ክትኮኑ ገለ ነገር እውን ቀሲምኩም ክትኮኑ ማለት እዩ ሶ ኣብ ቀፃሊ ብካልእ ትምህርቲ ብካልእ ዓወት ክንራኸብ ኢና ምናልባት ከምዚ ገንዘብ ኣውፅእ ኣለኹ ከምዚ ዓይነት መኪና ገዚእ ኣለኹ ከምዚ ዓይነት ዓውታት ኣመዝጊበ ኣለኹ ኢለ ኣነ ዘይዛረበሉ ምክንያቱ እውን ኣለዩ እጂ ኣብ ዝሓለፈ ቻሌንጅ ወሲደ ነይረ ናይቲ ቻሌንጅ ኣታዊታት ሼር ግበረና ገንዘብ ከም ዘውፅእኻ ዝበሉኒ ሰባት ኣለዉ ኣቐዲማ ከም ዝነገርኩም ኣበየናይ ዓለም ኢኻ ትነብር ዘለኻ ምፍላጥ ኣገዳሲ እዩ እጂ ኣበየናይ ዓለም ትነብር እንድሕር ኣሊኻ ተፈሊጥካ ኸ ክንዲዚ ኣታዊ ኣለኒ ኢልካ ምዝራብ ኣገዳሲ ይኮን ክንዲዚ ኣታዊ ሰሪሐ ኢልካ ምዝራብ ኣገዳሲ ይኮን ጀሳ መወዳእታ ምናልባት ኣብ ከይዲ ማለት እዩ እቲ ዓወታት እቲ ንሕና ብውልቅና ነመዝግቦ ዓወታት ምናልባት ሓደ መዓልቲ ምስ ከይዲ ባዕሉ ነገራት ክረአ ክፍትኒ ማለት እዩ ሶ ደጊመ ብጣዕሚ የመስግነኩም ነዚ ይመስል ዝነበረና መደብ ማለት እዩ ሰናዩ ይቕኒለዩ